ሰላም ኣሕዋት፣ ኣብ ናይ ልምዓት ቪድዮና ካብ ንሪኦም ኣብ ገዛ ናተይ፣ ኣብ ገዛ ናተይ ንዓይሲ ብኻራ ይጓየና ብሽዱሽተ ሰባት። ብዛዕባ እዚ ክንርኢና እዚ ጥራሕ ኣይኮነን፣ እዚ እውን ኣለና። ብዛዕባ እዚኣቶምን ካልኦት ብዙሓት ነገራት ኣብ ናይ ልምዓት ቪድዮና ክንርኢና ሰናይ ምክትታል። ዮው፣ ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ከመይ ኢኹም ለይ? ደሕና ዲኹም? ጥዕና፣ ስራሕ፣ ገለ ኩሉ ኣብ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል፣ ቅድሚ ናብ ቪድዮና ምንታይና ዝተወሰና ኮመንት እኒዋ ከም በልኩም። እዛ ሓንቲ ኮመንት እያ ትብል ኣሕዋት፣ @GS ገለገለ ኢሉ ይብል። እንታይ ኢላትኒ? ኣነለ ብጣዕሚ እየ ዝፈትወካ ሮሚተይ። ውይ። ናይስ። ፈቲኑኪ ኢኺ፣ ግንሲ ልዕለይ ኣይኮነይ። እሺ ዶ? ልዕለይስ ኣይኮነይ። ኣነ ብጣዕሚ እየ ዝፈትየኩም። ብምቕጻል ኣሕዋት፣ ናይ ኣዋልድ ኣሕዋትና ኮመንት ብቻ ኮነ ነንብብ። ሓደ ሓውና እውን እንታይ ኢሉ ጽሒፍለይ? ከድር ጉዕሽ ኢሉ ዝመስለኒ። ኣይዞና ሓው፣ ገና ክንቕጽል ኢና ኢሉኒ ኣሎ። ኣሕዋት፣ ማለት ንዓኹም ሒዘሲ። Oh my God! ብቻ ኣሕዋት፣ ብሓፈሻ ኣነ ምንም ክብል ኣይኽእል እየ፣ ማርያምን። ተርእዩ እንደለኹም ፍቕሪ እኹል እዩ። ቴንክ ዩ ክለኩም ይደሊ፣ የቐንየለይ፣ የኽብረለይ ክለኩም ይደሊ። ሕዚ ናብ ቪድዮና ክንኣቲ ኢና ኣሕዋት። እስካዕ መጨረሻ ቪድዮና ምሳኹም ክትከታተሉ ብኽብሪ ይሓትት። ቅድሚ ናብ ቪድዮና ምንታይና ግን ንሻነ ዝሓድሽ ለኹም ሰባት ተሃሊኹም በይዛኹም፣ በይዛኹም በቃ ሳብስክራይብ ብምግባር ቤተሰብ ኹኑ። ነዛ ቪድዮ እዚኣ ድማ ላይክ ምግባር ንጀምር። እስቲ 300 ላይክ ዶ ወይ ኣርባዕተ? 300፣ 300 ክእል እዩ። 300 ላይክ ምግባር ቪድዮና ክንጅምር ኢና። እስካዕ መጨረሻ ቪድዮና ምሳኹም ክትከታተሉ ብኽብሪ ይሓትት። ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ብዛ ቪድዮ እዚኣ ንጀምር። ኢንተርቪው ይመስለኒ። ኩሉ ወዮ እዩ ኣሎ እስቲ። ሜሪ። ሜሪ። ሜሪ፣ ሎማዓንቲ መቐለ መፂአ ረኺበክኒ እኒሆና፣ ዝኾነ ሕቶታት ክሓተኪ። እሺ። እ? እሺ። እሺ፣ ሜሪ ሲ፣ ከመይ ዝበለ ወዲ ኢኺ ክትምርዖ ትደሊ? ብናትኪ ሓሳብ ማለት እዩ። መላጥ። እ? መላጥ። መላጥ ማለት ኖ፣ ኖ። ማለት መላጥ ቅርሺ ኣለዎ፣ ለባም እዩ፣ መላጥ ኢሉ። ቅርሺ ብቻ? ቅርሺ ብቻ ድዩ እኒኦ ወይስ? መላጥ ሰብኣይ ሲ ክትምርዐ ትደሊ ማለት እዩ? ኣዎ። እ? ኣዎ። መላጥ እንታይ ስለ ዘለዎ? በቃ ቅርሺ ኣለዎ፣ ለባም እዩ። ለባም። ለባም እዩ ማለት 400 ንሽስ ለባም ወሪድዎ። መላጥ ሰብኣይ። እሺ፣ ጨጓራት ከ ለባማት ይኾናን? ቅርሺ የብልናን? ኖ፣ ኣዎ። መላጥ ኢሉ ምቸየነካ። ንምቸየክሪ? ብኸመይ እሞ ኢለኪ? በቃ ቅርሺ ኣለዎ፣ ለባም ኢለ፣ በቃ መላጥ ዝምቸየኒ። በቃ እኮ ኢላትካ ዝሓወይ፣ ሓደጋ። ነገር ማለት። እ? መላጥ ተጸበየኒ፣ በቃ መላጥ ኢሉ ምቸየኒ። እሺ፣ ቴንክ ዩ። ኣሕዋት፣ ዘመነ መላጣት በጺሓ። ተወዲኣ ማለት ጨጉሪ ዘለና ምንም ክንገብር ይንኽእል እዩ። ግን እንዲ ዝለኣክል ድሌት ተሃሊና መላጣት ምዃን ቀሊል እዩ። ማለት ሓንቲ ላማ እያ፣ ናይ 2 ደቂቃ ስራሕ ኣሕዋት። ልጽይ ኣቢልካ መላጣት ኮይንካ ምቕራብ እዩ። ድሌት ተሃሊና እዩ እሱ ግን። Oh my God! መስገን እዩ ሎምስ ቁሩብ ተለዊጠ። ትርጉም ህይወት ጫብጫብ ፈሊጠ። ናብራ ክጥዕመኒ ሕልፈ መዓር ትደናየ። ባታ፣ ባታ፣ እንታይ ደኣ ኣይጸበኩም እንድዩ? ቋቋይ፣ ኣይጸበናን። ፍቕሪ እንተሃልዩ ኣብ መንጎ ፍቑራት፣ ቆዊዕ ኣንጺፍካ ይኸውን እዩ ዓራት። ሓንቲ ዳቦ እኮ ምሳሕ እያ ንኽልቴና። ሳይክል እኮ መኪና እዩ ኣብ ገዛና። ፍቕሪ እንተሃልዩ የለን እዩ ዝኽልክል፣ ካብ ኣድጊ ኢና እኮ ሰጊራ ናብ ሳይክል። ሸንዳሕ። ጭራሽ ኣድጊ? ወጪ ቆንጥስ፣ ወጪ ቆንጥስ። ደደደደደደደ። ሰንደላይ፣ እዚኣ እማ ከምኡ እያ ተራግፍ። ኣሕዋት፣ ባህታ ሓውና ሓቁ እዩ። ማለት ፍቕሪ ተሃልዩ ኣብ መንገዲ ባቡር ሃርስ ዝበሃል እኒኦ። ብቻ ዝኾነ ኮይኑ፣ ኣብ ፍቕሪ ትኣምን ጓል ተረኺብካ እኹል እዩ። ማለት እሱ እዩ ተሳኢኑ እኮ እዚ። ኣብቲ ኣሕዋትና መላጥ ኢና ንደሊ፣ ገለ ኢና ንደሊ ክብላ ተለዋ፣ ኣብዚ ድማ ኣሕዋትና ብሳይክል። በቃ፣ ኣሜን ኢለን ተቐቢል ብሳይክል። ካብ ሰለሙን ኤንድ ዳዊት መን ኢኸ ትምርዓዊ? እሺ። ካብ ሰለሞንና ከዴቪድ ማንን ነው የምታገቢው? እንዴት ነው የሚባለው ጋይስ? መን ይመርጥ? ካብ ሰለሞን፣ እወ፣ እወ፣ ካብ ሰለሞን፣ ካብ ዴቪድ። እወ። ካብ ሰለሞን፣ ካብ ዴቪድ መርጺ፣ ምረጺ። ናይ ምረጺ። እንዴ፣ ሰለሞን እኮማ በጣም ይወድሻለሁ። ዴቭ ከሞ፣ የኔ ፍቅረኛ ነው። ምረጺ፣ ምረጺ። ዳ፣ እዛ መሓርንያ፣ ንዕባ። ምረጺ። እንዴ። ሰለሞን። ዳዊት። ኣሕዋት፣ ፍቕሪ፣ ፍቕሪ እዩ ኩሉ ግዜ። በቃ፣ ምስ ዓብዪ ኣርቲስት ዋላ ወዳዲርዎ ሲ፣ ዳዊት መሪጻ። ግን ዝሓፍትና ንዛ ኣምሓርኛ ማለት ለይሓሰወት ኣብ ለይ መዓልታ ውዒላታ በቃ። ከቢድ መዓልቲ። ሰለሞን እኮማ በጣም ይወድሻለሁ። እሺ ኣሕዋት፣ ዝተውዚ ድማ ዒንዲ ሓውና እንታይ ኢሉ ይገብር ኣሎ ንርአይ እስቲ። መን እየ ዝሓቶ? ኣዝማዚነይ ማዕረይ። ዋየይ። ኣዝማዚነይ ማዕረይ። ዋየይ፣ ዋየይ። እየ ዝሓቶ? መን እየ ዝሓቶ? ኣልማዚነይ ማዕረይ። ኣልማዚነይ ማዕረይ። ዒንዲ ሓወይ ግን ኣብዛ ትገብራ ኣለኻ ነገር ብታሕቲ ኮቦርታ ውሰኽ ተተብለላ ዝበለፀ ማለት ገዛ ምፀረየ። ገዛ ለተፀሪ ኣለኻ፣ ብኡ ከለኻ እውን ድላኻ ነገር ትገብር ኣለኻ። ኮቦርታ ብታሕቲ። እሺ ኣሕዋት፣ ኣብዚኣ ሓንቲ መርዓት ከርእየኩም። ኣነ ክምርዖ ተለኹ መርዓተይ እንድሕር ከምዚ ኢላ ተለይ ሳዕሲዓ ብሪ ከፊተ እየ ከውፅኣ። ንረእያ። ንመጀመርያ ግዜ ተመሪዓ መስለኒ ዝሓፍትና። ኣሕዋት፣ መርዓት ከምዚ ኢላ ክትሕጎስ እኒዋ። ማለት ሓደ ሓደ ሰባት ኣብ ኮመንት ኣትዮም ብርግፅ እንታይ ኢኺ እስኺ ቀላል ቀስ በሊ ገለ እናበሉ ዝፀረፉዋ ሰባት ነይሮም። ኣነ ግን ክፀርፋ ይኽእል እዩ። ምክንያቱ ሲ መርዓትኻ ትኣክል ኣብ መርዓኻ ከምዚ ኢላ እንድሕር ለይሳዕሲዓ ኣገዲድካ ለመርዓኻያ እዩ ዝመስል። ኮርያት እንድሕር ተውዒላ ማለት። ስለዚ ኣነ ፎትየ እየ እዛ ነገር። እሺ ኣሕዋት፣ ዝተውዚ ድማ ማለት እዩ ዓለም ቦሻ ውለድ ኢሎም ኣብ ኮመንት ተናዲዳ፣ ተናዲዳ ንርኢ እስቲ። ግብርኒ ኣይወልድን እምብዑጭ ክኣብለክ ኣለኹቲ ሒዝካ ግብርኒ በል። እሱ እኮ ተሪፍክ ዘሎ። ንዕሞ ክልተ እግረይ ሒዝኪ ኣግብርኒ ሓቢብቲ። እምበይ ወልድን። እዋ። ኣቱም ሰባት ረኣዩለይ። ወይለይ፣ ወይለይ፣ ጽጋብ። ጽጋብ። ንዕበለ ግብርኒ ሓቢብቲ፣ እሱ እዩ ተሪፍክ ዘሎ። ኣይወልድን። ዋየ፣ ዋየ። ዝገብረኪ ዲኺ ስኢንኪ ኮንኪ? ወዲ ድዩ ግን ጓል እዩ ከምዚ ዝመላለሰኒ ዘሎ ገጽካ ትከውን? ዓለም ቦሻ ሓፍተይ፣ ኣይትናደዲ ማለት፣ ውለዲ ማለት እኮ ናይ ጽቡቕ ሰብ ዝነገረካ ነገር እዩ። ማለት ዝፈትየካ ሰብ፣ ብዛዕባኻ ዝሓሊ ሰብ እዩ ውለድ ዝብለካ። ስለዚስ ውለድ ኢልክስ መጺኺ ግዛዕ። ኖ፣ ኖ። ሒዝካ ግብርኒ በል፣ እሱ እኮ ተሪፍክ ዘሎ። ሄሎ። ሄሎ። ብቐዳማይ ብስልኪ ደዊለ የፍቅረኪ እየ ዝበልኩ ቆልዓ እየ። ኣትዮ፣ ብማርያምኺ፣ ብገብርኤልኺ፣ ቦቦኺ፣ በዲያኺ ብስሩ ሕማቕ መልሲ ከይትምልስለይ። እ? እንታይ እዩ መልስኺ? የፍቅረካ እየ እዩ ወደ መልስኺ። በቃ፣ ቻው። ተሳኺዕ። ተመስገን፣ ተፍቅረኒ እያ፣ ኣዋግዕያ እባ። ተፍቅረኒ እያ፣ ተመስገን፣ ተመስገን። ርኢኻ ዶ? ተፍቅረኒ እያ። እኔኻ ሓሻዊ፣ መኣዘ ዋግዕ ኣይተናገረት እኮ። ኦ፣ ወላ ኣይትናገር። ብስሩ እዚ ፍቕሪ ከም ተፍቅረኒ እኮ ካብ ዓይነይ ይርኢ ኣለኹ እኮ፣ እታ ሕማቕ። ዋ፣ ከመይ ኢልካ ርኢኻያ? ብስልኪ ኢኻ ተዋግዕ ኣለኻ። ኣታ፣ ብስሩ ሕማቕ ዓርከይ፣ ሓሳድ፣ ኣነኻቲካ፣ ተኳል፣ ጠባል፣ ደፍተራ፣ ኪድ፣ ኔኻ ሓሳድ፣ ወላ ብዓይነይ ይርእዮ፣ ትተንፍስ ተላ፣ ከም ተፍቅረኒ ፈይታ፣ ሕዚ ከይትናገር፣ ጥርቅመል፣ ወድዛ ሓሳድ፣ ሓሻዊ፣ ተኳል፣ ኪድ። ዝሓወይ ተረጋጋዕ እባ፣ ማለትሲ፣ ኣሕና እኮ ጽቡቕካ እኮ ኢና ንደሊ። ስለዚስ፣ እዛ ስልኪ ላዋጋዕኻ፣ ብዓይና ኣንብዮዮ ገለ ዝበልካዮ እያ እምበይስ። ከም ተፍቅረኒ እኮ ካብ ዓይነይ ይርኢ ኣለኹ እኮ፣ እታ ሕማቕ። እሺ ኣሕዋት፣ እስቲ ካብዚ ምቕጻል ድማ ናብዚ ጉዳይ ክወስደኩም። እሱ ድማ ሰገን ኣብ ላይቭ ኣትያ ብዛዕባ ሸላ ዝተዛረበቶ ዝኾነ ዝገርም ነገር ነይሩ። እሱ ብሓደ ኮይና ንስማዕ። ኣይኮነን፣ ዓይነ ውርድኣኒ እዩ። ናይ ደቂ ሰባት እንታይ ተዛረቡ ኣየገድሰንን እዩ። ሓንጎል ክገብር ግብኦ እዩ። እንታይ ተዛሪቡ ኣነ ብሎክ ኢለዮ። ሎማዓንቲ ክንደይ ሰባት ወፂኦም ካብ ብሎክ ኣውፂኦ፣ ፕሊስ ሰብ ሓፍተይ ብርእሲ ይኮነ ብሰብ ምራሕ ከም ዝብልኒ፣ ኦኬ፣ ከምዚ እንዳበሉኒ ካብ ብሎክ ምሽ መሊሰዮ። እንታይ ተዛሪቡ ሎማዓንቲ? እዚ ሰብ እዚ ግን ወላዲት የብለካ ኣለኹ፣ ዋላ መሓዝ ዝፀዋዓዮ። ኣብ ገዛ ናተይ፣ ኣብ ገዛ ናተይ ንዓይሲ ብኻራ የጓየና፣ ንሽዱሽተ ሰባት ብኻራ። ተረዲእካ? ብኻራ የጓየና። ጽቡቕ እዩ። I don't care። ዋላ ይፍለጡ ናቱ ግብሪ ብኻራ የጓየና። ናቱ ውሽጢ ግን ኣጸቢቐ ትም ኢለ ሰሚዐዮ። ትም፣ ትም። ነይ፣ ስምዓዮ፣ ስምዓዮ ናተይ ጓሂ። ናተይ ብዙሕ ነገራት ኣሎ። ተረዲእካ? ብኻራ ጓይና ትም ኢለ። ናቱ ሕጂ ላይፍ ኣትዩ ብዙሕ ነገራት ይዛረብ ጉዳይ ኣይኮነን። ናቱ ድራማ ክፈጥር ይኽእል እዩ። ምሳይ ዝነበራ ሽዱሽተ ኣዋልድ ኣለዋ፣ ክምስክራ ይኽእላ እየን። ብኻራ፣ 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 ምሻለ ብኻራ፣ ብኻራ እንዳጓየኒ ኣነ ግን ኣብ ናቱ ህይወት ኣብ ሕማቕ ከይወድቕ ናብ ፖሊስ ክድውል ብዙሕ ነገራት። ንዓ ግን እንታይ ኢልኒ? ልሒሰላ ወላ ክሱም ወላ ሓንቲ ትንክፈኒ ይብሉ። ድቓላ በል። እሺ ኣሕዋት፣ እዚ ቪድዮ ምረናዮ እዩ ማለት ብጣዕሚ ከቢድ፣ ከም ሰገን ለሎ ተኾይኑ ከቢድ እዩ እዚ ነገር። ብምቕጻል ኣብ ጎኖም ዘለኹም ኣዕርኽቶም ገለገለ ተሃሊኹም ላጎኖም ብምዃን ምስኦም ብምዃን ዝፍጠርሉ ነገር ካሊእ ነገር ከይኾን ተትገብሩ በሃሊ እየ። ንቐጽል። ልዕሊ ቁም ነገር መልክዕ ዝመረጸ። ዓሻን በጥራምን መንእሰይ። እሺ። እዚ መንእሰይ ንሓዳር እትኾኖ እዩ ካብዘን ሰለስተ ብሳጹናት ርእሰን ዝሸፈና ደቂ ኣንስትዮ ክመርጽ። ነታ ቀዳመይቲ ሳጹን ክእለዮ ምስ በላ፣ ራእያ ጽብቕቲ ድሕሪ ምባል ዕምባባ ጽገሬዳ ሃባን ሰዓማን። ነታ ካልኣይቲ ሳጹን ክውጽዮ ምስ በላ፣ ምስ ረኣያ ልክዕ ከም ተጸበኹ ክትሰዓም ይግባኣኪ ኢሉ ሰዓማን ጽገሬዳ ሃባን። ንቁጽሪ ሰለስተ ባኮ ክውጽዮ ምስ በላ፣ ቀስ ኣቢላ ኣውጽኣቶ። ምስ ረኣያ ኣይሰሓበቶን። እታ ቁጽሪ ሓደ ኸኣ ክንደይ ደኣ ክትከፍያ ኢላ ኣላገጸትላ። እቲ መንእሰይ ኣይሓለፍክን፣ ግና በጃኺ ንመጻኢ ሜክኣፕ ግበሪ። ሳጹን ጌርኪ ከማን ይሓይሽ ኢሉ ተበጥረመላ። ጓል ግደፎ ኢላቶ ከደት። ወዲ ነተን ዝተረፋ ሕጂ ንስኻትክን ክትወዳደራ ኢኽን እናበለ መስትኡ ጨለጠ። ሕማቕ ኣጋጣሚ ኮይኑ ግና ኣብቲ መስተ ዝነበረ ፍረ ስለ ዝሓነቖ ሒቒቕ ኢሉ ትንፋስ ሓጸሮ። ትንፋስ ሓጺርዎ እናተጋደለ፣ እተን ክልተ እንታይ ኢና ንገብሮ ኢለን ሓርበተን። ብፍላይ ቁጽሪ ሓደ ቀልጢፍና ንውጻእ በለት። እሺ። ዕድል ገይሩ ቁጽሪ ሰለስተ ተመሊሳ፣ ብድሕሪኡ ኮይና ከባቢ ከብዱ ዓጥዒታ ብምሓዝ፣ ንውሽጢ ስሒባ ጸቕጢ ብምግባር፣ ነታ ኣብ ጎረርኡ እተሸኽለት ፍረ ከም እትትፋእ ገበረታ። መንእሰይ እምበኣር ኣድሒንክኒ። ብዛዕባኺ ዝሓሰብክዎ ሓሳብ ጌጋ ነይሩ። ካብዘን ክልተ ዓያሹ ንስኺ ኣዚኺ ትሕሺ ድሕሪ ምባል፣ ክትሰዓሚ ኣለኪ በላ። ቁጽሪ ሰለስተ ብሓቂ ድሕሪ ምባል፣ ክትሰዓም እናተጸበየት ወዲ ሓንሳእ እሞ፣ ነቲ ስዕመት ከስተማቕሮስ ሜክኣፕ ግበሪ በላ። What the fuck? ጓል ጸገም የለን። ኣዒንትኻ ዓምት ድሕሪ ምባል፣ ሊፕስቲክ ኣውጽአት። ገና ብዕሙት እንከሎ ሰዓም ኢላ ነቲ ባኮ ሳጹን ኣቕረበትሉ። ስዕም ምስ ኣበለ፣ እንታይ እዩ እዚ ኢሉ ርእይ እንተበለ፣ ኣብቲ ባኮ በቲ ሜክኣባ ዝሰኣለታ ሜክኣፕ ዘለዋ ጓል ነበረት። ጓል ሕኒኣ ክትፈዲ ሕጂ እኳ ኣይሓለፍካን። ባኮ ጌርካ ከማን ይሓይሽ ኢላ ነቲ ባኮ ኣብ ርእሱ እተወትሉ። ኣሕዋት ይገርም እዩ። ማለት ካብ መልክዕ ቁም ነገር ተብልፁ ይግብአኩም ኢና ንበሃል ኣለና፣ ግን ኣብ ወዲ ሰብ ክንመፅእ ተሎ እዚ ነገር እዚ ከቢድ እዩ። ከመይ ገይሩ ሓደ ሰብስ ማለት ሓንቲ ቆንጆ ጓልና ሓንቲ ማለት መልክዓ ብዙሕ ዘይኮነት ጓል ኣምፂኻሉስ ምረፅ ተኢልካዮ ንሓደ ሰብ ግዴታ እዩ። ማለት እንታይ ቆንጆ እዩ ክመርፅ? ቁም ነገረኛ ድያ ኣይኮነቲ ኣይፈልጣይ። ከምዚ ሓውና ልግበራ ትሕነቑ፣ ብኣብነት ትሕነቑ ዶ ሳክት መን እያ መፅያ ተድሕነኩም ትርእዩ? ንስኹም ደድልየኩም መልክዕ ኣይኮነ፣ ኣብ ህይወትኩም መፅያ ተድሕነኩም ስለ ተድልየኩም ብሃምኣ ጌርኩም ትመርፁ። ከመይ ሪኢኹማ እዚ ሓሳብ? ይግበአኒ ይግበአኒ ይግብእ። መልእኽቲ ንናይ መጻኢ በዓልቲ ቤትኪ። እሺ። ምናልባት ኣብዚ ሰዓት እዚ ኣፍቃሪ ሒዝኪ እንተ ደኣ ሃሊኺ፣ ምስኡ ስለ ዘይትወድኦን ምስ ሰይቲ ሰብኣይ ምዛር እውን ብዕልግና ሓጢኣት ስለ ዝኾነ፣ ካብ ሕጂ ርሕቀትኪ ሓሉ ክትብልዮ ብትሕትና ይላቦ። ኣበይ ኣለኺ? ኣበይ ኣለኺ? ናይ መጻኢ በዓልቲ ቤተይስ ኣበይ ኣለኺ? እንታይ ኮይነ ኣነ ንበይነይ ኣለኹ ካብ ሕጂ? ክሳብ እዚ ዕድመ እዚ ሲንግል ክኸውን ይግብኣኒ ድዩ? ዝሓፍተይ ኣበይ ኢኽን ኢኺ ድየ? ማለት ዝሓውና ትሪኦ ኣለኺ ኢኺ ይእልሸኪ ኣሎ። እንድሕር ኣፍቃሪ ሒዝኺ ተሃሊኺ ድማ ኣሃ ተፈላለይ። ኣሕዋት ትሪእዎ ኣለኹም ዳዊት እዩ። ጥርሑ እዩ ወፂኛ። ናይ ናይ ግደፍ ጥራይ። ኣታ ዓረብ ግደፍ ስቕ በሊ። እንዲያማ ጋይስ፣ እንዲያማ ጋይስ ስቕ በሊ ጥራይ። ስቕ በሊ። Baby ምለሰዋይ። ኣርሲነምና እንደሚያኽ ደይትም። ምለሰ ምለሰ ዓይነት። ናይ ኪያሮ። ኣይ ምን ዝም ማዕከት ዝቕል። ኤህ ደኣ እስኻስ። ኪያሮ ግን ኣርሲነምን ትፈልጥ ዲኺ? ብጣዕሚ እስኺ ኸኣ ሲክስ ፓክ የብልካን ትብሊ ኢኻ። እንታይ እዩ? እንታይ ኣዋልድ ኣዋልድ ሲሉ ምን ኢሉ በቃ መላእ ላሕሚ መሲሉ። ናተይ። እሺ ኣሕዋት፣ ተውዚ ድማ ናብዛ ንሓፍትና ቪድዮ ክወስደኩም። እዛ ሓፍትና ብዛዕባ እንታይ እያ ትዛረብ ኣላ? እዚ ኣብዚ ፎቶ ትሪእዎ ዘለኹም ዝሓውና ቅድሚ ዝተወሰነ ግዜ ን2024 ኢሉ ዝኾነ ትንቢት ተዛሪቡ ነይሩ። እዚ ዝተዛረቦ ትንቢት ኣይኾነይ፣ ከይኾነ ድማ 2025 ኣቲና። ስለዚ ብዛዕባኡ እያ ዝኾነ መልሲ ትብል፣ እስኪ ንስማዕ እያ። ብሰንኪ ንቑጽ ይነድድ ርሑስ ድዩ ገለ ዝብል ምስላ ኣሎ መስለኒ ደቂ ዓበይቲ። ኣዎ። ኣብዚ ሚድያስ ለንቀነስ ክትጽበዮ 2025 ክትመጽእ እሞኒ ክትዛረብሉ ተሃዊኩም ዝቐነኹም ብዙሓት ኢኹም ኢልኩም ኸኣ ከምዚ ወዲ ከምዚ ሰባት ተዛርብዎ ትንቢት ማለት እዩ። ብሰንኪ ንቑጽ ይነድድ ርሑስ ድየ ክብል ጸኒሐ፣ እንድሕር ተጋግየ እዚኣ ምስላ እርሙን። እንታይ ክብል ደልየ? ክንደይ ጥዑያት ኣመንቲ ክርስቶስ፣ ክንደይ ኣመንቲ፣ ደሓን በቲ ንስኹም ትብልዎ ጴንጤ፣ ክንደይ ጸለይቲ ንሃገሮምን ጸለይቲ ንህዝቦምን፣ ከምኡ እውን ንሓዳሮም፣ ንናብሮም፣ ንደቆም፣ ናይ ኣምላኽ ሰባት ብሰንኪ ከምዚ ወዲ ከምዝን ሓሰውቲ ነቢያት ማለት እዩ፣ ደፊረ ሓሰውቲ ነቢያት ክብል ይጽረፉ ማለት እዩ። ሓደ ነገር ከተስተውልዎ ዘለኩም፣ ኣብ መጽሓፍ ቅዱስ ትንቢት ተጻሒፉ እዩ ዘሎ። ሶ ስለ ዝበለ ጥራሕ ሰብ ኣሜን ኢልካ ትቕበሎ ማለት ኣይኮን፣ ክትምርምሮ ኣለካ። ብትኽክል እቲ ትንቢት ተዘረበልካ እንድሕር ደኣ ኮይኑ እግዚኣብሔር ካብ ኣምላኽ እዩ ማለት እዩ። ከምዝን ወዲ ከምዝን ሓሶት እንድሕር ተዛሪቡ ከዓ ካብ ኣምላኽ ኣይኮነን። ሶ እንታይ ክብል ደልየ፣ ነቶም ጥዑያት፣ ነቶም ትንቢት ዝነግሩ ናይ ኣምላኽ ሰባት፣ ብትኽክል እግዚኣብሔር ዝተዛረቦም ሰባት ዝዛረቡ፣ እሶም ትንቢታውያን እዮም። ከምዚ ወዲ ከምዚ ከዓኒ ሓሰውቲ ነቢያት ስለ ዘለዉ ካብ ከምዚኦም ክትጥንቀቑ ኣለኩም። ስለዚ ንኹሉ ሰብ ብከምዝን ወዲ ከምዝን ኣልዕል ኣቢልኩም ንኹሉ ነቲ ኣማኒ ክርስትና ናይ ክርስቶስ ነቲ ጴንጤ ኢልኩም ትዛረብዎ ክትልክሙ ጽቡቕ ኣይኮነን። ብምቕጻል ኣሕዋት ሓደ ነገር ክንፈልጥ ይግበና። እሱ ድማ እንታይ እዩ? ኩሉ ትንቢት ተባሂሉ ንንገሮ ነገር ሓቂ ይኾን እዩ ማለት፣ ብፍላይ ድማ ኣብዚ ሕዚ ዘለዉ ሰባት ከምዚ ክኾኑ እዩ፣ ከምዚ ክኾኑ እዩ ተኢሎምናሲ ክንኣምኖም የብልናይ። ምክንያቱ ካብ የምፅኦም ይናገሩ ኣለዉ ገለ ኣይንፈልጢ። ብርግፅ ፈጣሪ ነጊሮም ልናገሩለን እዮም እንዲዮም፣ ግን እዞም ሓደ ሓደ እዚ ውፅእ ለለ ካብ ሰብ ካብ ፈጣሪ ክብለካ ኢልካ ጽቡይ ዓይነት ዝብሉ ሰባት ግን ተነይንኣምኖም፣ እዚ እንተነይንዎም እዩ ልሕሽ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እሽካዕ ሕዚ ዝረኹም ሰዓት ተሃሊኹም ቅርብ በሉ፣ ቅርብ። ኔክስት ብኻሊእ ቪድዮ እስካዕ ንጋነ። ይመችኹም።